ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ናይ ሎሚ ትሕዝቶና ኣብ ህዝቢ ከተኩር እዩ። ተራ ኤርትራውያን ነበርቲ ሰንዓፈ፣ ጾሮና፣ ዓዲ ቀይሕ፣ ሰገነይትን ደቀምሓረን ከመይ እዩ ብዝብል ኣዳሊናዮ ኣለና። እዚ ትሕዝቶ እዚ ብመስፍን ተስፋይ ካብ ዝተዳለወን ኣብ ሰነድ ህዝባዊ ግንባር ካብ ዝሰፈረን ጽሑፍ ዝተወስደ እዩ። ተራ ናይ ሓፋሽ ህዝብና ድማ ኣጉሊሑ ዘርእን ዘነጽርን እዩ። ነዚ ትሕዝቶና እዚ ብጽሞና ክትከታተሎ ኣቐዲምና ንዕድመኩም። ሰናይ ምክትታል። ባሕርን ዓሳን ብመስፍን ተስፋይ። ህዝቢ ከባቢታት ሰንዓፈ፣ ዓዲ ቀይሕ፣ ጾሮና፣ ሰገነይቲ፣ ደቀምሓረ ኣብ ረዚን ሃገራዊ ዕማም ዝተጸምደሉ እዋን እዩ። ዋላ እኳ ቅድሚኡ ንሓደ ዓመት ምሉእ ምስ ተጋደልቲ ተሓቋቒፎምን ኢድን ጓንትን ኮይኖምን ዝግባእ ዕማም የሰላስሉ እንተነበሩ፣ ወርሒ ግንቦት ናይ 1991 ግን ዝያዳ ሃልክን ሓላፍነትን ትሓትት ነበረት። ኣብ መወዳእታ ሚያዝያ፣ ሓላፊ ክፍሊ ህዝባዊ ምምሕዳር ዞባ ደቡብ ተጋዳላይ ሰመረ በይን ንሓለፍቲ ከባቢታት ሰንዓፈ፣ ዓዲ ቀይሕ፣ ጾሮና፣ ሰገነይቲ፣ ደቀምሓረ ኣብ ንዕልቶ ቤት ጽሕፈት ዞባ ኣኼባ ምስ ጸውዐ፣ ትሕዝቶ እቲ ኣኼባ ረዚን ምዃኑ ብኣግኡ ዝገመቱ ኣኼበኛታት፣ "እንታይ ኮን ይኸውን?" እናበሉ እዮም ብሃንቀውታ ተጸብዮም። ተጋዳላይ ሰመረ ኣብ ጽንኩር ይኹን ኣብ ርሁው እዋን ሓደ ዓይነት ገጽ ስለ ዘለዎ፣ ንምንታይ ኣኼባ ከም ዝጸውዐ ካብ ገጹ ክንበብ ዝከኣል ኣይነበረን። ዛዕባ እቲ ኣኼባ ንኣኼበኛታት ዘሐጉስ ነበረ። ዛዕባ ናጽነትን ሓርነትን። ን30 ዓመት ዝተኻየደ ብረታዊ ቃልሲ ዝድምደመሉን ህዝቢ ኤርትራ ናጽነቱ ዝጭብጠሉን ናይ መወዳእታ መጥቃዕቲ እዋኑ ከም ዝኣኸለ ዘንጸባርቕ ሓበሬታታት ፈሰሰ። ከም ዝሓለፉ ውግኣት ካብ ባጽዕ እናተጓየኻ ኣብ ዓዲ ቀይሕ ወይ ካብ ዓዲ ቀይሕ ተበጊስካ ኣብ ሰገነይቲ፣ ካብ ሰገነይቲ ነቒልካ ኣብ ግንባር ደቀምሓረ ምዕራድ ዘይኮነ፣ ሰራዊት ጸላኢ ምሉእ ብምሉእ ካብ መሬት ኤርትራ ዝጽረገሉ ደምሳሲ መጥቃዕቲ ምዃኑ ዘተንበሀ ሓበሬታ ቀረበ። እቲ ኣኼባ እጃም ህዝቢ ደቡብ ኣብቲ ዝካየድ መጥቃዕቲ ብምንጻር፣ ብኡ መሰረት ምቅርራብን ምውድዳብን ንምግባር ዝዓለመ ነበረ። ህዝቢ እቲ ከባቢ ነቲ ኣብ ግንባር ደቀምሓረ ኮይኑ ንሰራዊት መግዛእቲ ሓንሳብን ንሓዋሩን ክድምስስ ዝተዳለወ ተጋዳላይ እግሪ እግሩ እናሰዓበ መግቢ፣ ማይን ጥይትን ከቐብል፣ ስዉኣቱ ክቐብር፣ ውጉኣት ተሰኪሙ ናብ ሕክምና ከብጽሕ ከም ወትሩ ድሉው እዩ ዝነበረ። ተጋዳላይ ንቕድሚት እናገስገሰ ጸላእቱ ክቑሽምድ እንከሎ፣ ናብ ድሕሪት ገጹ ክጥምትን ግዜ ከጥፍእን ዘገድዶ ዕማም ክህሉ የብሉን። ብኻልእ ወገን፣ ኣባላት ክፍሊ ህዝቢ ኣብርሀት ሃይለ ጓል ሃይለን ደበሳይ ገብረሂወት ወዲ ፖሊስን እውን ኣብ እምበይቶ መረታ ሰበነ ንሓለፍቲ ጉጅለታት፣ ኣባላት ሽማግለ ብድሆ፣ ውፉያት ሓፋሽ ውድባት፣ ኣጋር ሓካይምን ምልሻን ኣኼባ ብምዕዳም ብዛዕባ እቲ ናይ መወዳእታ መጥቃዕቲ ተመሳሳሊ ሓበሬታ ሃቡ። እዚ ዕማም እዚ ንህዝቢ እቲ ከባቢ ሓድሽ ኣይነበረን። ካብ ሰብዓታት ጀሚሩ ዘሰላስሎ ዝነበረ ዕማም እዩ። ኣብ 1990 ሰራዊት ስርዓት ደርግ ካብ ዛላምበሳ፣ ዓዲ ቀይሕን ሰንዓፈን ተጸሪጉ ሰገነይቲ ኣብ ዝኣተወሉ ግዜ፣ ህዝብን ውፉያት ሓፋሽ ውድባትን ነቑጣታትን ዕርድታትን ሰራዊት ጸላኢ ብምሕባርን ብምምራሕን ክሳብ ድፋዕ እናኣተዉ ምስ ተጋዳላይ ተጓዒዞም እዮም። ኣብቲ ከባቢ ምስ ጸላኢ ዓጢቖም ዝጸንሑ ልዕሊ 1000 ምልሻ ስርናይ ከይተኮሱ ኢዶም ንኽህቡ ኣብ ምእማን እውን ዓቢ ተራ ተጻዊቶም እዮም። ኣብቲ እዋን እቲ በቲ መጥቃዕቲ ዓቕሎም ዝጸበቦም ወተሃደራት ጸላኢ ብ20-30 ተጎጂሎም ብኸዳዓት ደቂ ሃገር ወዲ ጎባ እናተመርሑ ብማይ ሰራው ቆሪጾም እንተሰለጦም ንመረታ ሰበነ ሰንጢቖም ብማይ ዓይኒ ጾሮና ኣቢሎም ናብ ትግራይ፣ እንተዘይሰለጦም ከኣ ብሓዲዳ ኣቢሎም ናብ ደቀምሓረ ክኣትዉ ኣብ ዝፍትንሉ ዝነበሩ እዋን፣ ህዝቢ ዞባ ደቡብ ክሳድ ሓዝ ተባሂሉ ብዝፍለጥ ሓርበኛዊ መኸተ ኣብ ዝጥዕም ቦታ እናዓገተ ብደናጉላን ኣባትርን ሓያሎ ወተሃደራት ቀቲሉን ማሪኹን እዩ። ኣብቲ እዋን እቲ ህዝቢ ብገዛእ ተበግስኡ ኣብ ብርኽ ዝበለ ቦታ ዋርድያታት ኣውፂኡ ዘለዎ መሳርሒ ሒዙ ንሓድሕዱ "መን ኢኻ ብኽሳድ ዓዲ ክስቶ ዘለኻ?" ዝተባረሩ ወተሃደራት ይሃድሙ ኣለዉ። "ብረት ዘለካ ብረት፣ ጉራደ ዘለካ ጉራደ፣ ሃየ ኳልሞም፣ ክሳድ ሓዝ" እናተባሃሃሉ ኣብ ስንጭሮታትን ክሳውድን እናድበዩ "ኢድካ ሃብ፣ ኣብ ዘለኻዮ ደው በል" ብምባል ብጉራደ ኣብ ኣትርን ደናጉላን ጥራይ ዘይኮነ ገሊኦም እውን ካብ ዝማረኽዎም ወተሃደራት ዘሕድግዎ ብረት ዓጢቖም ቅያ ሰሪሖም እዮም። ደቂ ኣንስትዮ ናብ መኽተሪ ክሳውዲ ክጎያ ተራእየን እየን። ንኣብነት ኣብ መንጎ ዳብርን ዓሰጣሕን ኣብ ዝርከብ ኮራቢት ሓያሎ መንእሰያት ምስ ብዙሓት ወተሃደራት ብኣእማንን ኣባትርን ገጢሞም። ብስራሕ ዝንቀሳቐሱ ዝነበሩ ክልተ ተጋደልቲ ብኡ እናሓለፉ እቶም መንእሰያት ምስ ብረት ዝሓዙ ወተሃደራት ክገጥሙ ምስ ጸንሕዎ ብኡ ንብኡ ተጸንበርዎም። ኣብቲ ቅልስ ልዕሊ 20 ወተሃደራት ተማሪኾም። ካብ ህዝቢ ዝዘረፍዎ 20,000 ብር ድማ ምስኣቶም ጸኒሖም። ገብረ እግዚኣብሄር ተስፋ ጋብር ዝተባህለ በዓል በራቒት ዓባይ እውን ብማዕዶ ወተሃደራት ክመጹ ምስ ተዓዘበ ኣብ ደንጎላ ተጸጊዑ በትሩ ኣብ ብረት ኣቕኒዑ "ደው በል" ብምባል ብዙሓት ወተሃደራት ማሪኹም። በቲ ካብኦም ዝማረኾ ብረት ገይሩ ድማ ደድሕሪኦም ዝስዕቡ ዝነበሩ ተወሰኽቲ ካልኦት ወተሃደራት ማሪኹም። እዝን ካልእ ብዙሕ ሓርበኛዊ ታሪኽን ዘለዎ ህዝቢ ደቡብ ካብ ኣንበሰተ ገለባ፣ ኣኽራን፣ ጸሮና፣ ዓዲ ቀይሕ፣ እገላ ሓጺን፣ ማይ ዓይኒ፣ ዓረት፣ ደቀ ድግና፣ መረታ ሰበነ፣ ትምዝኣ፣ ሓደግቲ፣ ጸንዓ ደግለ፣ ቴድረር፣ መረታ ቀይሕ፣ ክሳብ ጎደይቲ፣ ሓላብ ጤል ከይተረፈ ብጉልበቱ ንብረቱን ጥሪቱን ኣብዚ ናይ መወዳእታ መጥቃዕቲ ክሳተፍ ድልው ኮነ። ህዝቢ ናብ ዝተፈላለየ መኣዝን ናይቲ ግንባር ዝዋፈረሉ ማእከላት ኣብ መረታ ሰበነ፣ ኣብ በራቒት ዓባይን እገላ ሓመስን ጎደይትን ክኸውን ተመርጸ። መስርዕ ክፍሊ ህዝቢ ከባቢ ሰገነይትን ደቀ ምሓርን ከኣ ምስ ሓለፍቲ ክፍላተ ሰራዊትን ክፍልታቶምን እናተረዳድአት ነቲ ስራሕ ክትወሃህድ ተዳለወት። በዚ መሰረት መስርዕ ክፍሊ ህዝቢ ከባቢ ሰገነይትን ደቀ ምሓርን ኣብ ኣርባዕተ ተኸፋፊላ ተወደበት። ኣብ ደቀ ድግና ቀደስ ተስፋይ፣ ኪሮስ ገብረ ማርያም፣ ሃለቃ ህብትዝጊ፣ ስብሃት ለኣብ፣ ክፍለ ሃይለ፣ ባሕሮን ካልኦትን። ኣብ መረታ ሰበነ ኣብርሀት ሃይለ፣ ደበሳይ ገብረ ህይወት ወዲ ፖሊስ፣ ትዕበ ሺበሺ፣ መብራህቱ ኦፕሬተር ፈርሓን ካልኦትን። ኣብ እገላ ሓመስን መረታ ቀያሕን ፍትሒ ግርማይ፣ ሰመረ ሃይለ፣ ፍስሃየ ባርጁ፣ ገብረ ህይወት ኣስፋሃ፣ ፍስሃየ ዘጢጥ፣ ብወገን ሰገነይቲ ኣዝመራ ተስፋዝጊ፣ መሓሪ በርሀ፣ ተስፋ ማርያም ኪዳነ ፊፎን፣ ሃብተ ሚካኤል ሃንስ፣ ጸጋይ ሃንስ፣ ተስፋ ማርያም በረኽን ካልኦትን ዝነበርዎን ጉጅለታት ተሰለፋ። ኤፍሬም ገብረ ክርስቶስ ድማ ኣብ ሰገነይቲ ኮይኑ ካብ ሓለፍቲ ግንባርን ሓለፍቲ ክፍላተ ሰራዊትን ዝመጽእ ጠለባት ተቐቢሉ ሓበሬታ ከመሓላልፍ መደቡ ሓዘ። ኤፍሬም ንህዝቢ ከባቢ ሰገነይትን ጸንዓ ደግለን ኣብ ኣኽሩር ኣብ ዘካየዶ ኣኼባ ደጊም ምስ ጸላኢ ገጽ ንገጽ እንጠማመተሉ እዋን ከም ዘብቅዐ፣ መዕለቢ ተጋዳላይ ኣስመራ ከም ዝኸውን ብርእሰ ተኣማንነት ምግላጹ ነቲ ህዝቢ ዓቢ ሞራል ኮኖም። እቲ ህዝቢ ድማ ክሳብ መወዳእታ ኣብ ጎኒ ደቁ ኮይኑ ዝተሓተቶ ክገብር ቃል ኣተወ። ኣቦይ ሓጎስ ራእሱ ኣብቲ ኣኼባ ኣብ 1978 ኣብ ዓዲ ሓወሻ በጺሕኩም ተመሊስኩም ኢኹም። እዚ ምዝላቕ እዚ ብዝፈጠሮ ምዝንባል ከኣ ንሓያሎ ዓመታት ካብ ደቅና ተፈላሊና። ከምኡ ምእንቲ ኸይድገም ድግድጊት ተዓጢቕና፣ ቤትና ዓጺና፣ ኣሰር ደቅና ክንስዕብ ኣሎና። ብረት ዝዓጠቐ ብረቱ፣ በዓል ገመል ብገመሉ፣ በዓል ኣድጊ ብኣድጉ ክስለፍ ኣለዎ። ነዚ ኸኣ መምርሕን መጸዋዕታን ንጽበየሉ ይኮነን ምስ በሉ ኣኼበኛ ደገፉ ብድሙቕ ጨብጨባ እዩ ገሊጹ። ግንባር ደቀ ምሓረ ምስ ቆመ ኣብ ዓድታት ከባቢ ሰገነይትን ደቀ ምሓረን ህዝብን ሰራዊትን ዳርጋ ብሓባር እዩ ዝቕመጥ ዝነበረ። ዳርጋ ነፍሲ ወከፍ ገዛ ገባር መኽዘን ዕጥቅን ስንቅን ወይ ቤት ጽሕፈት እዩ ኮይኑ። ገለ ካብ ነበርቲ ገዝኦምን ሙሉእ ንብረቶምን ንተጋደልቲ ገዲፎም ኣብ ደንበ ክሰፍሩ እንከለዉ፣ ገለ ድማ ዋና ገዛ ኣብ ውሻጠ፣ ተጋደልቲ ኣብ ምድሪ ቤት፣ ወይ ዋና ኣብ ህድሞ፣ ተጋደልቲ ኣብ መረባዕ ተደባሊቖም ሰፊሮም ነበሩ። መነባብሮኦም እውን ብሓደ ነበረ። ተጋደልቲ ኣብ ማሕረስ፣ ዓጺድ ይኹን ካልእ ዕዮታት ዓዲ ከም ደቂ ዓዲ ኮይኖም ይሳተፉ። ብሓንሳብ ይምገቡ። ብሰማይን ብመሬትን ዝወርድ ደብዳብ ነፈርትን መዳፍዕን ብሓንሳብ ይቕበሉ። ብሕልፊ ገለ ዓድታት ካብ ብኣስማተን ብስም ክፍላተ ሰራዊትን ካልእ ኣሃዱታትን ክጽዋዓ ዝቐለሉ እዋን እዩ ነይሩ። ንኣብነት ዓዲ ሓዲድ እንዳ 16፣ እምባ ክብርቲ እንዳ 52፣ ድግሳ እንዳ 70፣ ዓደንገፎም እንዳ ሃንደሳ፣ ከቢድ ብረትን ሕክምናን ወዘተ ይጽዋዓ ነበራ። ብፍላይ ተጋዳላይ ዓዲ ሓዲድ ኢልካ ካብ እትሕብሮ እንዳ 16 እንተበልካዮ ቀልጢፉ ይርድኦም። ንሓደ ዓመት ዝቐጸለ ጉዕዞ ተጋዳላይን ህዝብን ብሓንሳብ ይጸግብን ብሓንሳብ ይጠምን ጥራይ ዘይኮነ፣ ንሓደ ዕላማ ብሓንሳብ ከም ዝሓስብ እዩ ገይርዎም። ናይ መወዳእታ መጥቃዕቲ ግንባር ደቀ ምሓረ እምበኣር ሓያል ውዳበ ናይ ተጋዳላይን ህዝብን ዝነበሮ እዩ። ኣብ ውዳበ ህዝቢ ብክልተ ዕድመ ተኸፋፊሉ፣ ማለት ቆልዑ ካብ 10 ክሳብ 18፣ መንእስያት ካብ 18 ክሳብ 35፣ ዓበይቲ ካብ 35 ክሳብ 55፣ ሽማግለታት ካብ 55 ክሳብ 65፣ ከምኡ እውን ደቂ ኣንስትዮን መንእስያትን ኣዴታትን ተባሂለን ብምክፍፋል ነናቶም እጃም ከም ዝሕዙ እዩ ተገይሩ። ናይ ነፍሲ ወከፍ ዓዲ ኣግማል፣ ኣባቕል፣ ኣእዱግ ድማ ምስ ኮረሽአን ጠይቀንን መጽዓነንን ተዳለዋ። ቆልዑትን ሽማግለታትን ነተን ካብ ኩሉ ዓድታት ዝተኣከባ መጽዓኛ ዝኸውን ማይን ሳዕርን ምቕራብ፣ ተጋደልቲ ይኹኑ ኣብቲ ዕማም ዝተዋፈሩ ገባር ማይ ደልዮም ንኸይእለዩን ግዜ ከየጥፍኡን ኣብ ነፍሲ ወከፍ ተጋደልትን ህዝብን ዝሓልፉሉ ቀራና መንገዲ ብጅርባ ማይ እናወረዱ ፊስቶታት መሊኦም ከዳልዉ ዕማም ተዋህቦም። ካብ 35 ክሳብ 55 ዝዕድሚኦም ዓበይቲ ካብ ኤምዳድ ጠያይትን ቦምባታትን ካብ ዓዲ ድማ መግብን ማይን ኣኻኺቦም ነቶም መንእስያት ከቐብሉ፣ መንእስያት ድማ ዕጥቅን ስንቅን ኣብ ድፋዕ ኣብጺሖም ካብ ድፋዕ ውግኣት ተጋደልቲ ተሰኪሞም ናብ ሕክምና ከብጽሑ መደብ ተዋህቦም። መንእስያት ደቂ ኣንስትዮ ኣብ ምሕጻብ ክዳውንቲ ውግኣትን ምድላው መግብን ክምደባ እንከለዋ፣ ኣዴታት ብወገነን ኣብ ምስንካት ከም ዝዋፈራ ተገብረ። እዚ ዕማም እዚ ግንባር ደቀ ምሓረ ካብ ዝምስረት ጀሚሩ ዝነበረ እዩ። ኣብቲ ንሓደ ዓመት ዝቐጸለ ምርብራብ ኣብ ምስንካት ዝተዋፈራ ኣዴታት ተጋደልቲ ደቀን ክጥዕሞም ኢለን ነቲ እናሓንሳብ ዘጋጥመን ዝነበረ ዝሃድሃደ ሓሩጭ ወዲ ዓከር ብናተን ቀይረንን ሓዊሰንን ኣመሓይሸን ዝስንክታሉ ዝነበራ ግዜ ዝርሳዕ ኣይኮነን። ንልዕሊ 20,000 ተጋደልቲ ዝኸውን ዓሰርተታት ኮናትል ሓርጭ መዓልታዊ ተለዊሱ ክስንከት ዝጠልቦ ሃልኪን ግዜን ዝኾነ ሰብ ክግምቶ ዝኽእል እዩ። ዓድታት ከባቢ ዓበይቲ ፋብሪካታት ከም ዝተተኽለን ኣብ ወጋሕታ ብጽዑቕ ትኪ ተኸዲነን እየን ዝረኣያ ዝነበራ። ኣዴታት በረኻ ወፊረን ዕንጨይቲ ከኣርያ ኣብ ዘይጥዕመን ግዜ ናይ ደንበአን ቀጽርን ኣጉናድን እናንደዳ እየን መግቢ ተጋደልቲ ዘዳልዋ ዝነበራ። በዚ ድማ ኣብቲ ንልዕሊ ሓደ ዓመት ዝተኻየደ ምርብራብ ደንበታት እተን ዓድታት ዕርቃን ወፂኡ እዩ። ኣብ ዓመተ 1991 በራቒት ዓባይ ናብ ርእሰ ከተማ ሰውራ ተቐይራ ነበረት። ኣብ መዓልቲ ልዕሊ 600 ሰባት ብጉጅለታት ተወዲቦም ኣማኢት ኣግማል ከምኡ እውን ኣእዱግን ኣባቐልን ጽዒኖም ላዕልን ታሕትን ዝብሉ፣ ሓርጭ ጽዒኖም ዓዲ ዝኣትዉ፣ እንጀራ፣ ቦምባታትን ጠያይትን ጽዒኖም ንድፋዕ ዝብገሱ፣ ውግኣት ሒዞም ዝምለሱ፣ ኮታ ኩሎም ናብ ሃገራዊ ዕማም ዝተዋፈሩ ነበርቲ ናይቲ ከባቢ ምስ ተኣኻኸቡ በራቒት ዓባይን ጎደይትን ዕዳጋ ኣውደ ዓመት ይመስላ ነበራ። ኣብዚ ናይ መወዳእታ መጥቃዕቲ እዞም ንዝተፈላለየ ዕማማት ዝተኸፋፈሉ ጉጅለታት ንገዛእ ርእሶም ብርጌዳት እዮም ነይሮም። ኣብ ፈቐዶ ጽላላትን ደበንገረን ኮይኖም መግቢ ከዳልዉ፣ ዕጥቅን ስንቅን ንምጽዓን ላዕልን ታሕትን ክብሉ ዕረፍቲ ነበሮምን። ብወገን በራቒት ዓባይን ጎደይትን ነቶም ኣብ ትሕቲ ደብዳብን ጠያይትን ጸላይ ናብ ድፋዓት ዘመላልሱን ኣብ ዓዲ ዕማሞም እናሰላሰሉ ብደብዳብ ነፈርትን መዳፍዕን ሓደጋ ዘጋጥሞም ጉጅለታት ህዝቢ ቀዳማይ ረድኤት እትህብ ብገብረ ሚካኤል ሓጎስ እትምራሕ ናይ መስርዕ ከባቢ ሰገነይቲ ክሊኒክ መሳርሒታት ዓጢቓ ካብ ጉጅለታት ከይተፈለየት ትንቀሳቐስ ነበረት። ብደቂ ኣንስትዮን ደቂ ተባዕትዮን ዝቖመት ካልእ ጉጅለ ድማ ኣብ ሕክምና ምስ በጽሑ ኮነ ካብ ድፋዕ ናብ ሕክምና ክመጹ እንከለዉ ዝተሰውኡ ተጋደልቲ ኣብ ግዜ ጸልማት ናይ ምቕባር ሓላፍነት ተሰኪማ ትነጥፍ ነበረት። ብወገን ሰገነይቲ ዝነበረት ጉጅለ ኸኣ ነቶም ካብ ዓድታት ጉራዕ፣ ኣፈልባ፣ እንዳ ደቆ፣ ዓዲ ሃርም፣ ዓዲ ጎልጎል፣ ዝባን ሰራው ብሰንኪ ኲናት ዝተዘናበሉ ስድራ ቤታት ሓራ ኣብ ዝኾነ ዓድታት ከም ዝዕቀቡ ብምግባር መጽለልን መግብን ኣብ ምሃብ ተዋፊራ ነበረት። ከምኡ እውን ነቲ ብኣፈልባን ዓደ ብዑርን ዝነበረ ድፋዓት ዘድሊ ሓገዝ ትገብር። ብዘይካዚ እታ ጉጅለ ኣብ ሰገነይቲ ሽዱሽተ ፎርጃጃት ተኺላ ኣቐዲሙ ኣብ ምኹዓት ድፋዓት ዝጎደመን ዝተጨላለፈን ኣፍራዛታት ኣብቲ መጥቃዕቲ መገዲ ኣብ ምጽራግን ካልእን ከገልግል ኣትቢዓን ኣሐዲሳን ናብ ድፋዕ ትመልሶ ነበረት። ብ17 ግንቦት 1991 ካብ መንእሰያትን ዓበይትን ዝተዋጽኡ ልዕሊ 100 ሰባት ኣፍራዛ፣ ባዴላ፣ መለንኪኖ ሒዞም ካብ ዓዲ ሓዲድ ኣትሒዞም ጽርግያ እናጸረጉ ጎላጉል ኣምሃራ ሰንጢቖም ብባቕስ ኣቢሎም ንማይሓ ክኣትዉ እንከለዉ ብተውሮ ዝደየቡ ሓደ ጉጅለ ድማ ብሓሊቦ ኣቢሎም ጎደይቲ በጽሖም። ብተወሳኺ እዞም 100 ሰባት ብኣሃዱ ከቢድ ብረት እናተመርሑ ኣብቲ ኲናት ታንክታትን ተጎተቲ ከቢድ ብረትን ዝንቀሳቐስሉን ዝትኩስሉን ውሑስ ጽርግያን መታኾስን ክሰርሑን ከደልድሉን ቀነዩ። ካብ ፈለማ ግንቦት ኣትሒዙ ካብ መላእ ዞባ ደቡብ ዝተኣከበ ይኽእል እዩ ዝተባህለ መንእሰይ ይኹን ሽማግለ ኣብ ሰገነይቲ ኣብ ማይ መጉዶም እዩ ተኣኪቡ። ኣብ ድሮቲ መጥቃዕቲ ድማ ክፍላተ ሰራዊትን ካልኦት ደገፍቲ ኣሃዱታትን ብጽሒቶም ክወስዱ ወኪላቶም ሰደዱ። ኣብ ሜዳ ኩዕሶ ሰገነይቲ ኣብ ማይ መጉዶም ኣብ ዝተኻየደ ኣኼባ ጓል ሃይለ "ድሉዋት ዶ ኣለና?" ኢላ ምስ ሓተተት "ድሉዋት ኣለና" ዝብል ነጎዳ ዝጥዕም መልሲ ኣቃልሐ። ነብሲ ወከፍ ወኪል ክፍላተ ሰራዊት ጉጅልኡ ክወስድ እንከሎ እቶም መደቦም ዝፈለጡ "ዓወት ንሓፋሽ" እናበሉ ክጭርሑ እንከለዉ ድምጾም ምስ ፎርቶ ዓሰረወን ፎርቶ ዓጨንሓረን ተጋጭው ንሰገነይቲ የናውጻ ነበረ። ሕሙምን ስንኩልን ከይተረፈ ካብ ህዝቡ ክተርፍ ኣይደለየን። ናይ 0 ሰዓት እናቐረበ ኣብ ዝኸደሉ ዝነበረ ሰዓታት ኩሉ ክፍልታትን ክፍላተ ሰራዊትን ናብ ውሽጢ ዕርድታት ይቐርባ ስለ ዝነበራ ካብ በዓል በራቒት ንድፋዕ ዝንቀሳቐሳ ጉጅለታት ህዝቢ ክልተ ሰለስተ ግዜ እናተመላለሳ ዕማመን ከሳልጣ ጀመራ። ብ19 ግንቦት 1991 ሰዓት 10 ቅድሚ ቀትሪ ኣብ ማእከላይ ግንባር ደቀ ምሓረ ዝተሰምዐ ናይ መጀመርታ ሂምታ ናብ ሙሉእ ግንባር ክልሕም ግዜ ወሰደን። ሽዑ መግብን ማይን ሒዞም ንድፋዕ ዝተላእኩ ጉጅለታት ተጋዳላይ ኣብ ዝዓለቦ ክዓልቡ ንቕድሚት ምስ ተበገሱ እንደገና ናብ ድሕሪት ኣይተመለሱን። እቲ ብኣግኡ ዝሰለጠ ግስጋሰ ተጋደልቲ ትንፋስ ዝህብ ኣይነበረን። ድፋዓት ደቀ ምሓረን ከባቢኣን ተሰይሩ ኣብ ትሕቲ ጸላኢ ዝነበሩ ዓድታት ሓራ ምስ ወፀ ህዝቢ ናይተን ሽዑ ሓራ ዝወፀ ዓድታት ምስቲ ብጉጅለታት ተወዲቡ ኣብቲ ውግእ ክሳተፍ ዝጸንሐ ህዝቢ ተሓዊሱ ናብ ቅድሚት መረሸ። ጎላጉል እገላ ሓመስ ተጣሒሱ ደቀ ምሓረ ሓራ ኾነት። ኣብ ዝባን ሃዳሙን ምቕልቃል ምራድ በቕልን ጸላኢ ሓያሎ ታንክታት መዳፍዕን ረሻሻትን ኣጻዊዱ ኣትኪሉ ክዋጋእ ፈተነ። ብኣምሁር ተመኽልዩ ዘጥቅዐ በዓል ኣቢሉ ንሃዳሙ ብኹሊት ዝደየበን ብማእከል ዝበስዐን ሓይልታት ህዝባዊ ግንባር ግን ንሰራዊት ጸላኢ እናቐፍቀፈ ኣብ ከባቢ ወቐርቲ ተረኸበ። ጸላኢ ዝከኣሎ ገይሩ ነቲ ብኹሉ መኣዝን ተዋሂዱ ዝምርሽ ዝነበረ ሓይሊ ህዝባዊ ግንባር ካብ ግስጋሰ ክዓግቶ ግን ኣይከኣለን። ካብ ወቐርቲ ክሳብ ጉዋ፣ ካብ ጉዋ ክሳብ ዓዲ ሓወሻ ናህሪ ውግእ ሰገጥ ኣይበለን። ሓያል ደገፍ ህዝቢ ዘሰነዮ ህዝባዊ ሰራዊት ዓርቢ 24 ግንቦት 1991 ልክዕ ከምታ ኣብ ግንባር ደቀ ምሓረ ውግእ ዝጀመረላ ግዜ ማለት ሰዓት 10 ቅድሚ ቀትሪ ኣብ ብሎኮ ጎዳይፍ በጽሐ። ህዝቢ ኣስመራ ብሓጎስ ግምጥል ኢሉ ንተጋዳላይ ዓጎጎ። ኣብ ብሎኮ ጎዳይፍ ዝጸንሐ ኣዴታት "ተዓባይ ካንሸሎ ተራሓተሎ፣ ተዓባይ ካንሸሎ ተራሓተሎ" እናበላ ደረፋ። ህዝቢ ዞባ ደቡብ ኣስመራ ምስ ተታሕዘት ይኣኽለኒ ኢሉ ይተመልሰን። ሰራዊት መግዛእቲ ንሓዋሩ ካብ ምድሪ ኤርትራ ከይጠፍአ ከዕርፍ ኣይደለየን። እቲ ምስ ነብሲ ወከፍ ክፍላተ ሰራዊት ዝተወዝዐ ህዝቢ ዞባ ደቡብ ገሊኡ ምስቲ ኣሰር ጸላኢ ብምስዓብ ብምዕራብ ክሳብ ባረንቱ፣ ብደቡብ ክሳብ መረብን ዓረዛን ዝቐጸለ ተጋዳላይ ተጓዕዘ። ኣዴታትን መንእሰያት ደቂ ተባዕትዮን ደቂ ኣንስትዮን ነቲ ኣብ ፈቐዶ ሽዕበታት እገላ ሓመስ ፋሕ ኢሉ ዝነበረ ብረት ጸላኢ እናኣረያ፣ ደቂ ኣንስትዮ ብመጽዓን ጠሚረን ኣብ ዝባነን፣ መንእሰያት ኣብ ማእገሮም ጸሂሮም ናብ ደቀ ምሓረን ሰገነይትን ኣብ ምጉራት ተዋፈሮም። ነቲ ኣብ ፈቐዶ ዛሕዛሕ ዝበለ ሬሳታት ወተሃደራት ጸላኢ እናቐበሩ፣ ንምሩኻት ድማ ኣብ ሰገነይቲ እናኣከቡ መግብን ማይን ብምሃብ ይዕንግልዎም ነበሩ። ኣብቲ ዓመት መመላእታ ኣብ ዞባ ደቡብ ብዘይ ዕረፍቲ ዝተኻየደ ውግእ፣ ካብ ህዝቢ እቲ ዞባ ንተጋደልቲ ጥይትን ቦምባን እናቐበሉ፣ ውግኣት ተሰኪሞም እናተጓዕዙን ካልእ ስራሕ እናዓመሙን ዝተወግኡን ዝተሰውኡን ብዙሓት እዮም። ተቐማጣይ ኣፈልባ ኣቦይ ክፍለ ሓሙሽተ ደቆም ክጋደሉ ንሜዳ ምስ ወጹ፣ ሓደ ኪዳነ ዝተባህለ ሕሳስ ልደ ጥራዩ ኣብ ገዛ ተሪፍዎም። ኣባላት ክፍሊ ህዝቢ ሓሙሽተ ደቂ ኣቦይ ክፍለ ከም ዝተሰውኡ ይፈልጡ ነበሩ። እታ ገዛ ብዘይ ሓድጊ ከይትተርፍ ድማ ንኪዳነ ብዝተፈላለየ ሜላ ክዕቅብዎ ይጽዕሩ ነበሩ። ኪዳነ ግን ዓቕሊ ይገበራን። እግሪ እግርቶም ጠያይትን ቦምባታትን ተሰኪሞም ዝኣትዉ ዝነበሩ ጉጅለታት ስዒቡ። ኪዳነ ደቀ ምሓረ ሓሊፉ ምስቶም ቀዳሞት ናብ ኣስመራ ዝጓዓዙ ዝነበሩ ተጋደልቲ እናተጓዕዘ እንከሎ፣ ኣብ ድሮ ናጽነት ቦምባ ኣብ ነብሱ ዓሊባ ኣሰር ሓሙሽተ ኣሕዋቱ ሰዓበ። ገዛ እንዳቦይ ክፍለ ኸኣ ከፋቲ ዘይብላ ተረፈት። እዚ ከም ኣብነት ይቐርብ ኣሎ እምበር፣ ኣብ ዛዛሚ ኲናት በባትርን ደናጉላን ወተሃደራት ክማርኹ ዝተሰውኡን ዝሰንከሉን፣ ዝማረኽዎ ብረት ዓጢቖም ምስ ተጋደልቲ ምስ ተጸንበሩ ተሰዊኦም ዘይተመልሱ ብዙሓት እዮም። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ንስለ ምክትታልኩም ኣዚና ነመስግነኩም። ሰላም ወሰናይ። ዓወት ንሓፋሽ።